ተመስገን ኢንተርቴይመንት። ተመስገን ኢንተርቴይመንት። ኣየየየይ ሽሪብዳ ተቐይርኪ ተለዊጥኪ እንቋዕ ተኸሓተይ ከም ድላይኪ። ኣይሓመልክኔ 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 ኣይረግመክኔ ሰብ ምዃነይ ጥራይ ተረድለይ። ቴሌፎን ተደርሑ ዳግም ከዕርፈሉ ፍቕራ ክመተዎ ሃሪፈ ክድቅስ ልባ ተተርኢሴ። ይርኤኪ ዶኾን ኣነስ እንደገና። ተመስገን ኢንተርቴይመንት ንኹልኹም ኣብ ኩሉ ኩርናዓት ዓለም እትርከቡ ኤርትራውያን ርሑስ በዓል ልደትን ሓድሽ ዓመትን ክገብረልኩም ልባዊ ትምኒቱ እናገለጸ፣ እንሆ ከምቲ ልሙድ ዓመት መጸት ዓመት እጃማ ከተበርክት ምድላዋ ኣጻፊፋ ንዓኹም ንምሕጓስ ኣንቂዳ ኣላ። ዓሽዋና ሽምሻነዎ ወለቢና ግሬናነዎ ዓሽዋና ሽምሻ በዓለ ግሬ እንዳሊ በራ በራ ሻማትኪ እትገሮ ቤት ሓበራ ልዕንታት ሰለምለም በዓልቱ ክብር ነሰያ ልዕንታ ሰለምለም በዓልቱ ክብር ነሰያ ኦሆ ሸነኒት ወደ ረቢ ግርመት ሃበያ ኦሆ ሸነኒት ወደ ረቢ ግርመት ሃበያ ዕንታት ኩሕልብ ቀቦት ምልዓል ጭገር ደብለያ ዕንታት ኩሕልብ ቀቦት። ተመስገን ኢንተርቴይመንት። ተመስገን ኢንተርቴይመንት እዚ ሓድሽ ዓመት ምኽንያት ብምግባር ምኩራት ሙዚቀኛታት ኣዳልያ ከዋኽብቲ ድምፃውያን ቀሪባ ኣኣብ ዘለኹሞ በዓልኩም ከተድምቕ ተዓጢቓ ኣላ። ሰላም ዓመተ ቅሳነት ዓመተ ራህዋ ዓመተ ሕውነት ዓመተ ፍቕሪ ዓመተ ግልጽነት ይረኣየኒ ኣሎ ከምኡ እዩ ክኸውን። ኣብ ሰሜን ኣብ ደቡብ ኣብ ምዕራብ ኣብ ምብራቕ ኣብ ሙሉእ ዓለም ዘለኻ ሸባብ ከም ምርኣይ ምእማን እዩ እሞ ተኻፈልቲ መደባታ ንምዃን ንሓድሽ ዓመት ብሓድሽ መንፈስ ኣሃዱ ክትብልዎ ጆባእ ትብለኳ። ኣይረግመክን እየ ሰብ ምዃነይ ጥራይ ተረድለይ ፈሪኸ ኣምላኽ ኣለኒ ኣብ ውሽጢ ልበይ። ደጊምና ደጋጊምና ርሑስ ሓድሽ ዓመትን ልደትን እናበልና ኣብ 2020 ካብ ዝነበረ መደባትና ኣና ልቤ ሙስባቴ ወለቢና ግሬና ነዎ ዓሽዋና ሽውንሻ ነዎ ወለቢና ግሬና ነዎ ዓሽዋና ሽውንሻና ወለቢና ኣቕብሊና ሻቐልኪና እዋ ሽኮሪና እዋይ መንደሪና እዋ ሽኮሪና ኤረይ ሽኮሪና። ዓመተ ፍቕሪ ዓመተ ግልጽነት ይረኣየኒ ኣሎ ከምኡ እዩ ክኸውን። ዓመተ ሰላም ዓመተ ቅሳነት ዓመተ ራህዋ ዓመተ ሕውነት ዓመተ ፍቕሪ ምትእኽኻብን ይረኣየኒ ኣሎ ከምኡ እዩ ክኸውን። ሕጂ እውን ኣብ 2021 ምስ ሓደሽቲ መደባትና ብላይፍ ሙዚቃ፣ ኮሜዲ፣ ተኸታተልቲ ፊልምታት፣ ሓፀርቲ ዛንታታት፣ ክሊፓትን መሃርትን ኣዛነይትን ዝበልናዮም መደባትና ናባኹም ከነብሎ ኢና። ተኻፈልቲ ናይዚ መደባት ክትኮኑ ሼር፣ ላይክ፣ ሳብስክራይብ ከምኡውን ኮመንት ብምግባር ኣባል ስድራ ተመስገን ኢንተርቴይመንት ኩኑ። ተመስገን ኢንተርቴይመንት። ተመስገን ኢንተርቴይመንት።